ሰላም ሰላም ተኸታተልቲ ናይ ፊደል ፋይናንስ፣ ከመይ ቀኒኹም? ሎሚ ኣበይ ትቕመጥ ወይ ክንደይ ኣታዊ ኣለካ ብዘየገድስ ንኹልና ብማዕረ ክጸልወና ዝኽእል ኣዝዩ ኣገዳሲ ዝኾነ ፐርሰናል ፋይናንስ ዝብል ትምህርቲ ክንርኢ ኢና። ሶ ኣብ ጀርመን ትቕመጥ፣ ኣብ ኢንግላንድ ትቕመጥ፣ ኣብ ኣፍሪቃ ትቕመጥ ወይ ኣብ ኣሜሪካ ትቕመጥ ብዘየገድስ ንኹልና ማዕረ ዝጸልወና ኮይኑ፣ እቲ ኮንሰፕት፣ እቲ ሓሳባት ናይ ፐርሰናል ፋይናንስ ከዓ ንኹሉ ሰብ ማዕረ እዩ፣ እቲ ዩኒቨርሳል እዩ ማለት እዩ። ስለዚ ካብ ፐርሰናል ፋይናንስ ትርጉም ጀሚርና ስለምንታይ ፐርሰናል ፋይናንስ ኣገዳሲ ዝኸውን፣ ደቂ ሰባት ብኸመይ መገድታት ይታለሉ ወይ ገንዘቦም የጥፍኡ፣ እቲ ንሕና ክንጥቀመሉ ንኽእል ሜላታት ናይ ፐርሰናል ፋይናንስ ከ ከመይ ከመይ ዝኣመሰሉ እዮም ዝብሉ ኣዝዮም ኣገደስቲ ዝኾኑ ነጥብታት ክንዘራረብ ኢና። ሰናይ ምክትታል። ሶ በቲ ተርም ወይ ከዓ በቲ ቃል ፐርሰናል ፋይናንስ እንታይ ማለት እዩ? ውልቃዊ ፋይናንስ ማለት እዩ። ፐርሰናል ፋይናንስ ብሕፅር ዝበለ ገንዘብካ ወይ ገንዘብ ናይ ስድራ ቤትካ ከተመሓድር ከለኻ ማለት እዩ። ክንደይ ኣታዊ ኣለካ፣ ክንደይ ገንዘብ ተጥፍእ፣ ኣብ ክንደይ ኣማውንት ወይ ከዓ ክንደይ ገንዘብ ኣዋፊርካ ኣለኻ፣ ነዚ ኩሉ ዝሓቆፈ ፐርሰናል ፋይናንስ ኢልና ንፅውዕ ኣለና ብሕፅር ዝበለ ማለት እዩ። ሶ እንታይ እንታይ ይሓቁፍ ኣብቲ ውሽጢ ፐርሰናል ፋይናንስ? ኣብ ስክሪን ተሪኢና ኢንካም ኣለና ወይ ኣታዊ ገንዘብካ ምፍላጥ ማለት እዩ። ሞርጌጅ ዝጠፍኦ የለን። ባጀቲን ናትካ ምሕደራ ናይ ገንዘብ፣ ኣብዚ ናይ ኢንቨስቲንግ ናይ ወፍሪ፣ ኣብ ስቶክ ማርኬት ዲኻ፣ ኣብ ሪል ስቴት ዲኻ፣ ኣብ ሲዲ ኢኻ፣ ኣብ ምንታይ ኣዋፊርካ ኣለኻ፣ ስለምንታይ ኣዋፊርካ ኣለኻ፣ ክንደይ ኣታዊ ወይ ከዓ ክንደይ ውፅኢት ከ ትፅበ ካብኡ፣ እዚ ኩሉ ዘጠቓለለ ማለት እዩ። ናትካ ታክስ ግብሪ ክንደይ ትኸፍል ኣለኻ፣ ኣብ መወዳእታ ኸ ጥሮታ ክትወፅእ ከለኻ ወዲ ክንደይ ክትወፅእ ኢኻ ትደሊ፣ ንደቅኻ ወይ ንስድራኻ ክንደይ ገንዘብ ክትህቦም ትደሊ፣ ነዚ ኩሉ ዝሓቆፈ ፐርሰናል ፋይናንስ ኢልና ንፅውዖ ማለት እዩ። ስለዚ ፐርሰናል ፋይናንስ ምፍላጥ ገንዘብካ ምሕደራ ገንዘብ ምፍላጥ ማለት እዩ። ብሕፅር ዝበለ ዕላማ ናትካ፣ ፋይናንሳዊ ዕላማኻ ምህራም ማለት እዩ። ስለ ዝተፈላለየ ዕላማ ክህልወና ክእል እዩ ከም ደቂ ሰባት መጠን ማለት እዩ። ንኣብነት ቆልዑ እንተሃልዮምኻ ደቂ 18 ምስ ኮኑ ዩኒቨርሲቲ ክኣትውሉ ይደልዩ እዮም። ስለዚ ንደቂ 18 ክሳብ ዝኾኑ ገንዘብ ከዋፍረሎም እየ ክትብል ትኽእል ኢኻ። ገሊኻ ስድራኻ ኣብ ዝኾነ ቦታታት ክህልዉ ይኽእሉ እዮም፣ ገዛ ክትገዝኣሎም ትደሊ ትኽእል ኢኻ። ገሊኹም 18 19 ትኾንኩም ድሕሪ 5 ዓመት 6 ዓመት ክምርዖ እየ ዝብል ግምት ክህልወኩም ይኽእል እዩ። ስለዚ እቲ ዕላማ ናይ ደቂ ሰባት in terms of finance ክሪኦ ከለና ዝተፈላለየ ክኸውን ይኽእል እዩ። እቲ ኮንሰፕት፣ እቲ ሓሳባት ግን ንኩሉ ማዕረ እዩ ማለት እዩ። ብሕፅር ዝበለ ግን ፐርሰናል ፋይናንስ ዕላማኻ ናትካ ናይ ፋይናንሳዊ ዕላማ ምህራም እዩ ዝኸውን ዘሎ። ሶ ፐርሰናል ፋይናንስ ወይ ከዓ ምሕደራ ገንዘብ ከመይ ከም ዝሰርሕ ካብ ዘይምርዳእ ብዙሓት ሰባት ኣብ ክንደይ ፀገማት ይኣትዉ እዮም። ገለ ካብቶም ፀገማት ኣብ ሕብረተሰብና ብብዝሒ ዝረአ እዩ። እንታይ እዩ ንሱ ከዓ? ንምትላል ዝተቓልዑ ይገብሩ። ሕሰቦ እሞ ክንደይ ሰባት ተታሊሎም ኣለዉ ኣብዚ ዓመት፣ 2 ዓመት፣ 3 ዓመት። ክሪፕቶ ኢሉ ካብ ዝመፅእ ደቂ ሰባት ክሪፕቶ እዩ ኢሎም ብዛዕባ ስቶክ ማርኬት፣ ብዛዕባ ሲዲ፣ ብዛዕባ 5 ሚእታዊት ካብ ባንክ ክረኽቡ ከም ዝኽእሉ ወላ ሓንቲ ርድኢት ዘይብሎም 20 ሚእታዊት፣ 50 ሚእታዊት ካብ ክሪፕቶ ክረኽበሉ ኢሎም ቀልጢፎም ናብ ክሪፕቶ ካረንሲ ድዩ ናብ ገለገለ ይኣትዉ ማለት እዩ። እዚ ኸ እንታይ እዩ? ፐርሰናል ፋይናንስ ወይ ከዓ ብሓፈሻ እቲ ፋይናንሻል ሊትረሲ ዝበሃል ንእሽተይ ኣፍልጦ ብዘይምህላው እዩ። ክንደይ ሰባት ከሲሮም ኣለዉ? ከሲሮም ክብል ከለኹ 100፣ 300፣ 500 ይኩን ክንዛረብ ዘለኹ፣ ልዕሊ 10,000፣ 100,000 ዝኸስሩ ሰባት ትፈልጥ እየ ኣብ ዝሓለፈ 2 3 ዓመታት ማለት እዩ። ስለዚ እዚ ፐርሰናል ፋይናንስ ወይ ከዓ ፋይናንሻል ሊትረሲ፣ ውልቃዊ ፋይናንስ ንእሽተይ ኣፍልጦ ምስ ዝህልወካ ንክትታለል ቀሊል እዩ፣ ኣብ ቀረባ ኢኻ ዘለኻ ማለት እዩ። ስለዚ 5 ሚእታዊት ክንህበካ ኢና 10,000 እንተዋፊርካ፣ ብተወሳኺ ክልተ ሰባት ተምፂእካ ከዓ 6 ሚእታዊት ክንገብረልካ እዩ እንታይ ኢሎምኻስ፣ it's just common sense። ኦኬ ኢልካ ንዖም ትኣምኖም። ዋላ ሓውኻ ይኹን ሓፍትኻ ትኹን ዓርክኻ ብዘየገድስ፣ ዋላ ንሶም እንተፀውዑኻ ተሓታቲ ግን ንሳ ኢኻ ትኸውን ዘለኻ። ምኽንያቱ ገንዘብካ እዩ፣ ክትፈልጦ፣ ፈሊጥካ ክትኣቱ፣ ፈሊጥካ ከተዋፍር እዩ ዝግባእካ ማለት እዩ። ስለዚ ፐርሰናል ፋይናንስ ወይ ከዓ ፋይናንሻል ሊትረሲ ብዘይምፍላጥ እቲ ቀዳማይ ፀገም እንታይ እዩ ወይ ከዓ ፀገም ሳዕቤን ክገብረልካ ዝኽእል ቀዳማይ ንክትታለል ቁሉዕ ኢኻ፣ ሬዲ ኢኻ ማለት እዩ። ካልኣይ ከ ብዙሕ ኦፖርቹኒቲ ወይ ከዓ ብዙሕ ዕድላት ክሓልፈካ ይኽእል እዩ። ሶ ኣብ ዝሓለፈ ኣነን መምህር ደስበልን ክንምህር ከለና ሓፈሻዊ ኣደኖ ኣብ ቻፕተር ክንደያ ወይ ከዓ ፓርት ክንደያ እኳ ኣይዝክራን እየ። እንታይ ኢልና ነርና? እዚ ግዜ እዚ ኢንቨስት ክትገብረሉ፣ ሬዲ ክትኮነሉ ኣዝዩ ኣገዳሲ ዝኾነ ግዜ እዩ ብምባል ኢና ብነፃ እቲ ናይ ስቶክ ማርኬት ናይ ሪል ስቴት ሂብናዮ ዘለና ኣብዚ። ስለዚ ካብኡ ካብ ንብል በዓል S&P 500 ጥራይ ከባቢ 20 ሚእታዊት ኣብ ኮይና ኣለዋ፣ year to date ካብዚ ዓመት ጀሚርካ ማለት እዩ። ከባቢ 20 ሚእታዊት እየን ወሲኸን ዘለዋ። ገለ ካምፓኒታት 150 ዝነበራ ከባቢ 250 300 ኮይና ኣለዋ። ስለዚ እቲ ፐርሰናል ፋይናንስ ኣፍልጦ ዘይብሉ ተዝኸውን ነይሩ ሰባት ኣብቲ ሽዑ ግዜ ኣይመዋፈሩን ነይሮም። እዚ ኩሉ ዕድላት ከዓ ክሓልፎም ይኽእል እዩ ማለት እዩ። ስለምንታይ እዩ 5 ፐርሰንት፣ 6 ፐርሰንት ወይ ከዓ 5 መዓልቲ፣ 6 መዓልቲ ጥራይ ንእሽተይ ካብ ዘለካ ኣፍልጦ ውስኽ ሰኣን ምባል ዝኸውን ዘሎ፣ እዚ ብዙሕ ዕድላት ክሓልፈና ይኽእል እዩ ማለት እዩ። ሳልሳይ ከዓ ኦፍ ኮርስ ገለ ካብታ ቀዳመይቲ ዝበልኩዋ ክትከውን ትኽእል እያ፣ ድኽነት ዝተሓወሶ ፋይናንሻል ዲሲዥን ወይ ከዓ ሕማቕ ዲሲዥን ወይ ከዓ ውሳነ ክንውስን ንኽእል። እንታይ ማለት እየ? ባጀቲን፣ ወይ እዚ ኢንቨስቲንግ ወፍሪ፣ እዚ ሴቪንግ፣ እዚ ንእሽተይ መሰረታዊ ኩሉ ወዲ ሰብ ክፈልጦ ዘለዎ ብዘይ ምፍላጥ ኣነ ንባዕለይ ኣብ ጸገም ስለ ዝነበርኩ እየ እዚ ኩሉ ትምህርቲ ዝምህሮ ዘለኹ ቅድሚ 7 ዓመት 8 ዓመት ኣብዚ ዓዲ ከለኹ ማለት እዩ። ስለዚ ባጀቲንግ፣ እዚ ሴቪንግ፣ እዚ ኢንቨስቲንግ፣ እዚ መሰረታዊ ኩሉ ወዲ ሰብ ክፈልጦ ዝግብኦ ካብ ዘይምፍላጥ ኦቨር ስፐንድ ክትገብር ትኽእል ኢኻ። እንዳ ሽሻ ከድካ 20 ዶላር ተጥፍእ ተኾይንካ ወይ ከዓ ኣብ ስቶክ ማርኬት ወላ ሓንቲ ገንዘብ ከየዋፈርካ ከለኻ ኣይፎን 12 ድያ 15 1500 ትሽየጥ ኣላ ኢልካ ናብኣ ትጎይ እንተሃሊኻ ኦፍ ኮርስ ኦቨር ስፐንድ ኢኻ ትገብር ዘለኻ። ልዕሊ ዓቕምኻ ኢኻ ተጥፍእ ዘለኻ። እስኻ ንነብስኻ ከይከፈልካያ ከለኻስ ንሰብ ንኣፕል ትኸፍሎም ኣለኻ 1500 ማለት እዩ። ሕሰብዎ፣ ትጥቀመላ ኢኻ ኦፍ ኮርስ እቲ ኣይፎን፣ ግን ንነብስኻ መጀመርያ ክትከፍላ ግባእካ ነይሩ። እንታይ እዩ ንእሽተይ ኣፍልጦ ናይቲ ፐርሰናል ፋይናንስ ወይ ከዓ ናይ ምሕደራ ገንዘብ ዘይምህላው ኣብ ብዙሕ ጸገማት፣ ኦፍ ኮርስ ብዙሓት ኣለዉ ነጥብታት ዘይተዘራረብኩሎም፣ እዚኦም ግን ምስቲ ሕጽረት ግዜ ክኸውን ከይነውሓና ገለ ካብቶም ኣገደስቲ ዝኾኑ ክንፈልጦም ዝግብኣና ወይ ከዓ ፋይናንሻል ሊትረሲ ንእሽተይ ኣፍልጦ ናይ ፐርሰናል ፋይናንስ ዘይምህላው ከስዕቡና ዝኽእሉ ወይ ከዓ ከምጽኡልና ዝኽእሉ ሳዕቤናት ንምግላጽ ማለት እዩ። እዚ ፐርሰናል ፋይናንስ ክንብል ከለና ዝተፈላለየ ክፋላት ኣለዎ። እቶም ኩሎም ክፋላት ግን ብሕጽር ዝበለ ኣብ ሓሙሽተ እዮም ዝጥርነፉ ማለት እዩ ክንሪኦም ከለና። እቲ ቀዳማይ ኢንካም ኢልና ንጽውዖ። ኢንካም ማለት ከዓ ኣታዊኻ ማለት እዩ። ክንደይ ኣታዊኻ ዘይትፈልጥ ኮይንካ ኦፍ ኮርስ ጸገማት ከጋጥመካ እዩ። ክንደይ ወጻኢ ኣሎ፣ ክንደይ ሴቭ ትገብር ኣለኻ፣ ወላ ሓንቲ ኣፍልጦ ስለ ዘይብልካ። ካልኣይ ከ ስፐንዲንግ፣ ክንደይ ገንዘብ ኢኻ ተጥፍእ ዘለኻ? ኣብ ሾፒንግ ኣብ ድኳን ዲኻ ተጥፍኦ ዘለኻ? ኣብ ሳብስክሪፕሽን ኣብ በዓል ኔትፍሊክስ ዲኻ ተጥፍኦ ዘለኻ? ኣብ በዓል ኣማዞን ዲኻ ተጥፍኦ ዘለኻ? እዚ ክንደይ ገንዘብ ተጥፍእ ከም ዘለኻ ከዓ ክትፈልጦ ይግብኣካ፣ ወይ ከዓ እዚ ገለ ክፋል ካብቲ ፐርሰናል ፋይናንስ ክኸውን ኣሎ። ብድሕሪኡ ሴቪንግ እዩ ዝመጽእ። ክንደይ ገንዘብ ኢኻ ንስኻ ሴቭ ትገብር ዘለኻ ወይ ክንደይ ትዕቅብ ኣለኻ? ንኤመርጀንሲ ፋንድ ዝኾነካ ትዕቅብ ዘለኻ። እዚ ከዓ ሴቪንግ ክኸውን ኣሎ። ብሕጽር ዝበለ እቲ ኢንካም ናትካ ኣታዊ ወጻኢ እዩ። ምስ ኣጉደልካዮ ካብኡ ሴቭ ትገብሮ ኣለኻ እቲ ዝተረፈ ገንዘብ ማለት እዩ። እቲ ሴቭ ዝገበርካዮ ኩሉ ይኮንካን ሴቭ ትገብሮ። ኦፍ ኮርስ ብዛዕባ ኢንፍሌሽን ብዙሕ ተዛሪብና ኣለና። ብዛዕባ ሃብቲ ንክትሃንጽ እንታይ ክትገብር ኣለካ ብዙሕ ተዛሪብና ኣለና። ንሱ ከዓ ኢንቨስቲንግ ኢልና ንጽውዖ ማለት እዩ። ገለ ክፋል ካብቲ ገንዘብካ ገለ ሚእታዊት እቲ ሴቭ ምስ ገበርካ ኤመርጀንሲ ፋንድ ማለት እዩ ኢንቨስት ክትገብሮ ዝግብኣካ። ኣብ ምንታይ ኢንቨስት ትገብሮ? ብዙሕ ኣርእስታት ተዛሪብና ኣለና። ሓደ ካብኡ ስቶክ ማርኬት እቲ ቀዳማይ ብዝበዝሐ ሰብ ሃብቲ ክሃንጸሉ ዝኽእል ማለት እዩ። ሪል ስቴት ዓቕሚ እንተሃልዩካ እቲ ናይ ገዛ መምህር ደስ በለ ዝመሃረና። ኣብ በዓል ሲዲ ኢቭን ኣብ ባንክታት ኣለዉ 5 6% ዝኸፍላኻ ኣብዚ ግዜ እዚ ማለት እዩ። ስለዚ እቲ ኢንቨስት ንብሎ ዘለና ከዓ ኣዝዩ ኣገዳሲ ክፋል ናይቲ ፐርሰናል ፋይናንስ ክኸውን ኣሎ። መወዳእታ ከዓ ኦፍ ኮርስ ፕሮቴክሽን። ፕሮቴክሽን ክብል ከለና ከዓ ናትካ ምክልኻል ዝገብረልካ ዘሎ ማለት እዩ። እንታይ ማለት እዩ? ናይ ላይፍ ኢንሹራንስ ክኸውን ይኽእል፣ ናይ ህይወት ኢንሹራንስ ክኸውን ይኽእል እዩ፣ ወይ ናይ ዝተፈላለየ ፕሮቴክሽን ንጥቀመሉ ክኸውን ይኽእል። ሶ ኢንካም ክንብል ከለና እንታይ ማለት እዩ? ኣታዊ ማለት እዩ ብሕጽር ዝበለ። ኦፍ ኮርስ ኩልና ንፈልጦ ኢና ኣታዊ። ሶ ብዘየገድስ ካብ ስቶክ ማርኬት ዲቪደንድ ዝተኸፈልካ ክኸውን ይኽእል፣ ሳላሪ ደሞዝ ዝተኸፈልካ ክኸውን ይኽእል እዩ፣ ስድራኻ ዝሃቡኻ ክኸውን ይኽእል እዩ። ብሕጽር ዝበለ ናብ ጅባኻ ዝመጽእ ዘበለ ገንዘብ ኢንካም ወይ ከዓ ኣታዊ ኢልና ንጽውዖ ኣለና ማለት እዩ። እዚ ከዓ እቲ ቀዳማይ ዝመጽእ ኣብቲ ፐርሰናል ፋይናንስ ክንሪኦ ከለና። ብድሕሪኡ ከ እንታይ መጽእ ኢልናዮ? እዞም ዝስዕቡ ተሪፎምና ኣለዉ። ስፐንድ ኣለና፣ ነጥፍኦ ገንዘብ፣ ሴቭ ኣለና፣ ኢንቨስት እና ፕሮቴክሽን። እዚ ቀዳማይ ኣታዊና ምስ ፈለጥና ጥራይ ኢና ነቲኦም ከነመሓድሮም ወይ ከዓ ክንቆጻጸሮም ንኽእል። ኣታዊና ምስ ዘይንፈልጥ ዝተረፈ ኩሉ ፋሕ ክብለና እዩ ማለት እዩ። ስለዚ እቲ ቤዚክ መሰረታዊ ኩሉ ክፈልጦ ዘለዎ ኣታዊ ክንደይ እዩ? ክንደይ ኣታዊ ኢኻ? 10,000 ድዩ ንወርሒ? 20,000 ድዩ? 2,000 ድዩ? 200 ድዩ? ብዘየገድስ ዋላ ካብ 100 ይኹን 10,000 ይኹን 100,000 ይኹን እቲ ኮንሰፕት እቲ ሓሳባት ክንደይ ገንዘብ ተምጽእ ኣለኻ ምፍላጥ ኣዝዩ ቀዳማይን ኣገዳስን ይኸውን ኣሎ ማለት እዩ። ካልኣይ ከ ስፐንዲንግ። ስፐንዲንግ ክብል ከለኹ ከዓ ተውፅኦ ዘለኻ ገንዘብ እዩ። ዝኾነ ነገር ክትገዝእ ዲኻ፣ ዕዳ ክትከፍል ዲኻ፣ ንኩሉ ዝጠፍእ ገንዘብ ወይ ከዓ ዝወፅእ ገንዘብ ስፐንድ ወፃኢ ኢልና ንፅውዖ ኣለና። ሶ እዚ ምስ ኩሉ ረንት ክኸውን ይኽእል፣ ናይ ገዛ ክራይ፣ ሞርጌጅ ክኸውን ይኽእል፣ ናይ ሾፒንግ፣ ናይ ሆቢስ ምዝንጋዕ፣ ናይ ዳይኒንግ ኣውት ሬስቶራንት ትኸዶ ፈርኒቸር ወይ ከዓ ናይ ገዛውቲ መስርሒ ክኸውን ይኽእል፣ ናይ መጓዓዝያ፣ ናይ ኢንተርቴይንመንት በዓል ኔትፍሊክስ ዝበልናዮ፣ እዚኦም ኩሎም ከዓ ምንታይ ወፃኢ ኢልና ንፅውዖም ኣለና ብሕፅር ዝበለ ማለት እዩ። ስለዚ እቲ ቀንዲ ዕላማና ኣታዊና ካብ ወፃኢና ክበዝሕ ክኽእል ኣለዎ፣ እንተዘይኮይኑ ኣብ ፀገማት ክንኣቱ ኢና ባዕልና ማለት እዩ። 1,000 ንወርሒ ክኽፈል እንተሃልየ ወፃኢታተይ ናይ ኩሉ ተደሚሩ ግን 1,500 እንተኾይኑ እቲ 500 ካበይ ከምፅኦ? ክልቃሕ? ወል ኣብ ፀገም ክኣቱ እየ ብድሕሪኡ ማለት እዩ። ብድሕሪኡ ዝመፅእ ሴቪንግ። ሴቪንግ ክንብል ከለና ኩሉ ገንዘብካ ሴቭ ክትገብሮ እኳ ብዙሕ ዝድገፍ እንተዘይኮነ ካብ 3 ወርሒ ክሳብ 12 ወርሒ ዘሎ ክሳብ 6 ወርሒ ንበሎ ዝኣክል ከንብረካ ዝኽእል፣ ገዛ ክራይካ ክኸፍለካ ዝኽእል፣ ነቲ ወፃኢታትካ ክሽፍነልካ ዝኽእል ሴቭ ምግባር ወይ ከዓ ገንዘብ ኣብ ገለ ምቕማጥ ግን ኣዝዩ ኣገዳሲ ይኸውን። ኣብ ባንክ ዋላ ከተቐምጦ ትኽእል ኢኻ ወይ ከዓ ካሽ ትሕዞ ትኽእል ኢኻ ብዘየገድስ። ኦፍ ኮርስ ዝተፈላለየ ኣሎ እሱ ክሕግዘካ ዝኽእል። ብሕፅር ዝበለ ግን እዚ ሴቪንግ ካብ 3 ክሳብ 12 ኣዋርሕ ናይ ኤመርጀንሲ ፋንድ ክትሕዝ ዝግብኣካ። ልዕሊኡ ኸ ዋይ ኖት 2 ዓመት ን3 ዓመት ዝኾን ዘይትሕዝ? ወል፣ ኢንፍሌሽን፣ ፐርቼዚንግ ፓወር ናይቲ ገንዘብካ እንዳጎደለ እዩ ዝጎድል። 2 ሚእታዊት ታርጌት ናይቲ ኢንፍሌሽን እንተኾይኑ፣ ኮርስ ገንዘብካ 100 ሴፍ ትገብር ኣለኻ፣ 2 ዶላር ናይ ምግዛእ ዓቕሙ ይመውት ኣሎ። ስለዚ እዚ ብዙሕ ዝድገፍ ኣይኮነን፣ ከም ምኽሪ ዘይኮነ። ኩሉ ግዜ፣ ዝበዝሐ ግዜ ግን 99 ሚእታዊት ግዜ ክንሪኦ ከለና ፐርቼዚንግ ፓወር ክትገዝኣሉ ዝኽእል ዓቕሚ እንዳጎደለ እዩ ዝጎድል። ኦፍ ኮርስ ካሽ ኢዝ ኪንግ ዝበሃል ኣሎ። ካሽ ገለ ገለ ግዜ ጠቓሚ ኮይኑ ዝጸንሐካ እዩ። ንኣብነት ኣብ በዓል ተስላ ኢንቨስት ክትገብር ካብ 300 ከሎ ኩሉ ኢንቨስት ትገብሮ ቁሩብ ሴፍ ጌርካ ጸኒሕካ 105 ምስ ወረደ ኢንቨስት ተጌርካ ጽቡቕ ሓጊዝካ ኣሎ ክንብል ንኽእል ኢና። እቲ ካሽ ብብዝሒ ግዜ ክንሪኦ ከለና ግን ማዕረ ከምኡታት ዕድላት ክመጻልና ኣይክእልን። እንታይ ደኣ ካብ 3 ክሳብ 12 ዝኸውን ኤመርጀንሲ ፋንድ ምስ ሓዝና ብድሕሪኡ ኢንቨስቲንግ ወፍሪ ይመጽእ። እዚ ኸኣ እቲ ራብዓይ ክፋል ናይቲ ኤሪያስ ኦፍ ፐርሰናል ፋይናንስ ኢልናዮ ዘለና። ኢንቨስቲንግ ክንብል ከለና እንታይ ማለት እዩ? ወፍሪ ማለት እዩ። ንስኻ ኣታዊ ነይርካ ፈሊጥካዮ። ንኣብነት 10,000 ኣታዊኻ፣ ወጻኢታትካ ንወርሒ ማለት እዩ። ወጻኢታትካ 5,000፣ ክንደይ ሴቭ ጌርካ? 5,000። ካብቲ 5,000 ከ ክንደይ ኢኻ እስኻ ኢንቨስት ትገብር ዘለኻ፣ ወፍሪ ትገብር ኣለኻ? ኣብ ምንታይ? በዓል ስቶክ ማርኬት፣ ኣብ በዓል ሲዲ፣ ኣብ ሪል ስቴት፣ ኣብ ኦፕሽንስ፣ ኣብ ቢዝነስ፣ ማለት ዝበለጸ ቢዝነስ፣ ኣብ ትምህርቲ ኸኣ ንባዕሉ እሱ ክፋል ናይቲ ኢንቨስቲንግ ዝኸውን ዘሎ። ንስኻ ኣብ ነብስኻ ኢንቨስት ትገብሮ ኣለኻ። ሕጂ ናይ 10,000 ከፊለ ጽባሕ ግን 20,000 ከተምጻለይ ትኽእል እያ ኢለ ዝወስዳ ኮርስ እንተሃልያ ኢንቨስቲንግ ኢት የዋፍራ እየ ዘለኹ ማለት እዩ። ስለዚ እዚ ኸኣ ገለ ክፋል ካብቲ ኢንቨስቲንግ ኢልና ንጽውዖ ይኸውን ኣሎ። ሶ ኢንቨስቲንግ ክብል ከለኹ ገለ ሪስክ ዘለዎ ክኸውን ይኽእል እዩ። እሱ ሙሉእ ርድኢት ምህላው ግን ኣዝዩ ኣገዳሲ እዩ። ምኽንያቱ ኩለን ካምፓኒታት ኣይኮናን፣ ንኣብነት ኣብ ስቶክ ተዋፊርካ ኩለን ክውስኻ ኣይትጽበየን ኢኻ። ስለዚ ሙሉእ ርድኢት ንምህላው እዚ ኸኣ ካብ መጀመርያ ክሳብ መወዳእታ ብዛዕባ እቲ ስቶክ ማርኬት ዝብል ኮርስ ክንሪኦ ይግባኣና። ሓምሻይ ቅልል ዝበለ ፕሮቴክሽን ኢልና ወይ ከዓ እዚ ናይ ኢንሹራንስ ኢልና ምዕቃብ ሃብቲ ይብል። ሶ እቲ ስትራቴጂ ወይ ከዓ ሜላታት ናይ ፐርሰናል ፋይናንስ እንታይ እዩ? ከመይ ጌርና ከነመሓድሮ ይግባእ? እንታይ ክንፈልጥ ይግባኣና? እቲ ቀዳማይ ኢንቨስት ክንገብር ከለና ኣቐዲምካ ኢንቨስት ተገበርካ ወይ ከዓ እቲ ምስቲ ገንዘብካ ኣቐዲምካ ፕላን እንተጌርካሉ እቲ ዝበለጸ መገዲ እዩ። ፕላን ክብል ከለኹ እንታይ ማለት? ናትካ ባጀት ምግባር ማለት። ስለዚ እንታይ ክንፈልጦ ኣለና? ክንደይ ኣታዊ ኣለና፣ ክንደይ ወጻኢ ኣለና፣ ኩሉ ኣሰስ ክንገብሮ ይግባኣና፣ ካልኩሌት ክንገብሮ ይግባኣና። ዘይንፈልጦ እንተኾይና ካብ ሕጂ ንጀምሮ ማለት እዩ። ክንደይ ገንዘብ ኣለካ፣ ክንደይ ወጻኢ ኣለካ፣ ክንደይ ከተዋፍር ኣለኻ። እዚ ኩሉ መሰረታዊ ኩልና ክንፈልጦ ወይ ከዓ ክንጅምሮ ዝግባኣና እዩ። ካልኣይ ከ ፋይናንሳዊ ዕላማ። ፋይናንሳዊ ዕላማ ክንብል ከለና ኣብ ውሽጢ 2 ወርሒ ከምዚ ገንዘብ ከእቲ፣ ኣብ ውሽጢ 6 ወርሒ ከምዚ ዘይኮነ፣ ሾርት ተርም ኣሎ፣ ሎንግ ተርም ኣሎ፣ ሚድየም ተርም ኣሎ። ስለዚ ን3 ወርሒ ከምዚ ከድልየኒ እዩ፣ ን5 ዓመት ከምዚ ከድልየኒ እዩ፣ ን20 ዓመት ከምዚ ከድልየኒ እዩ ብምባል ዕላማታት ናትና ምውጻእ ኣዝዩ ኣገዳሲ ይኸውን። እንተዘይኮይኑ ናበይ ንኸይድ ከም ዘለና ክንፈልጥ ኣይንኽእልን። ሳልሳይ ከ ባጀቲንግ። ናትና ባጀት ክንገብሮ ክንክእል ኣለና። ባጀቲንግ ክብል ከለኹ እንታይ ማለት እዩ? ኣብዚ ብዙሕ ግዜ ተዛሪብና ኣለና። ኣብዚ ግዜ እዚ ኣነ ኸኣ ብጣዕሚ ኣዝየ ዝፈትዋ ናይ ባጀት ኣላ፣ ሩል ሕጊ ማለት። ንሳ ኸኣ 20 ሚእታዊት ብዛዕባ ክጅምረልኩም፣ 50 ሚእታዊት ገንዘብካ ኣብ ኒድስ ወይ ከዓ ኣብቲ ቀንዲ ዘገድሰካ ብዘይ ንሶም ክትነብረሎም ዘይትኽእል ከተዋፍሮ ግባኣካ። እንታይ ማለት ከተዋፍሮ ክብል ከለኹ፣ ንኣብነት ኤሌክትሪክ፣ ብዘይ ኤሌክትሪክ ክነብር ኣይክእልን እየ። ገዛ ኽራይ ናይ ግድን ክኸፍለሉ ኣለኒ። መጓዓዝያ ንኣብነት ናብ ስራሕ እዩ ዘድልየኒ እንተኾይኑ ናይ ግድን ከድልየኒ፣ ናይ ፔትሮል ድዩ ወይ ናይ ትራንስፖርት፣ በቲ ናይ ትሬን ድዩ ይኸይድ፣ ናይ ባስ፣ ናይ መኪና ድዩ ይኸይድ፣ ብዘየገድስ ማለት እዩ። እዚኦም ኩሎም ቢልስ፣ ኤሌክትሪክ ቢልስ ንብሎም። እዚኦም ኩሎም ብዘይ ንሶም ክንነብር ስለ ዘይንኽእል 50 ሚእታዊት ካብቲ ገንዘብና ኣብኡ ተዋፈርናዮ ጽቡቕ ይኸውን። እቲ 30 ሚእታዊት ኣብቲ ንሕና ንፈትዎ ነገራት ክኸውን ይኽእል እዩ። እንታይ ማለት እየ? ንኣብነት ኣነ ክዝንጋዕ ከድልየኒ እዩ። ምስ ኣሕዋተይ ከይደ ክዘናግዕ እየ፣ ምስ ኣዕሩኽተይ ክዘናግዕ እየ፣ ወይ ከዓ ሆሊደይ ክኸይድ እየ። ምኽንያቱ ሓንጎልና ከዓ ፍሬሽ ንገብሮ ኣለና ማለት እዩ። ስለዚ እቲ ኣብቲ ንደልዮ ነገራት ሾፒንግ ክኸውን ይኽእል እዩ። ንኣብነት ሾፒንግ ክብል ከለኹ ክዳውንቲ ምግዛእ። ስለዚ እቲ ናትና ዋንትስ ወይ ከዓ ድሌታት ምፍላጥን እቲ ነጥፍኦ ገንዘብ ምፍላጥን ኣዝዩ ኣገዳሲ ይኸውን። ብድሕሪኡ ከዓ እቲ ሴቪንግ 20 ሚእታዊት ተሪፍና ኣሎ። 20 ሚእታዊት ከዓ ነቲ ኤመርጀንሲ ፋንድ ምስ ሓዝና እቲ ዝተረፈ ከነዋፍሮ ንኽእል ኢና። ተስላ ኣለና፣ ኣፕል ኣለና፣ ማይክሮሶፍት ኣለና፣ S&P 500 ብሓፈሻ ኣለና፣ ወይ ከዓ ናይ ኢንተርናሽናል ናይ ዓለም ሙሉእ ዝሓቆፈ ስቶክ ከነዋፍሮ ንኽእል ኢና፣ ወይ ከዓ በዓል ሲዲ ከነዋፍሮ ንኽእል ኢና። ብዙሕ ኦፕሽንስ ወይ ከዓ ምርጫታት ኣለና። ስለዚ እቲ ናትና ገንዘብ ባጀት ክንገብሮ ይግባኣና፣ እቲ ሳልሳይ ነጥቢ ማለት እዩ። ራብዓይ፣ ሜይቢ ብዙሕ ግዜ እዚኦም ዝሓለፉ ክንዘራረቡ ኢና። እዚ ራብዓይ ብዙሕ ግዜ ዘይንዘራረበሉ ክንከውን ንኽእል ኢና። እስኻ ትኸፍለሉ ወለድ ልዑል ምስ ዝኸውን፣ ወለድ ማለት ኢንተረስት ሬት ኢልና ንዛረቦ ዘለና ብዙሕ ግዜ። እዚ ማለት ንኣብነት ሞርጌጅ እንተ ኣቲኻ፣ እቲ ናይ ሞርጌጅ ዝኣምጻእካሉ 15 ሚእታዊት ትኸፍል እንተሃሊኻ ብጣዕሚ ሃይ ይኸውን ኣሎ። 15 ብጣዕሚ ብዙሕ። ወይ ከዓ ናይ ካር፣ ናይ መኪና 20 ሚእታዊት ትኸፍል እንተሃሊኻ፣ ዝበዝሐ ግዜ እንታይ ክትከፍሎ ግባኣካ? እቲ ሃይወካ ልዑል ዝኾነ ኢንትረስት ሬት ወለድ ትኸፍለሉ ምስ ትኸፍሎ ብዙሕ ገንዘብ ሴቭ ክገብረልካ። ሜቢ ኣይረኣየካን እዩ። 20 ሚእታዊት ኣዝያ 50 ቅርሺ ጥረ፣ 50፣ 50፣ 50፣ 10 ዓመት ሃባ፣ እቲ 50 ንወርሒ ክንደይ ክትከውን እያ ሽዑ ክትሪኣ ኢኻ ማለት እዩ። ስለዚ እቲ ዝበዝሐ ኢንትረስት ንኸፍለሉ ዘለና ብምርኣይ ብሎን ብልቓሕ ንነብር እንተሃሊና ማለት እዩ። ንዕኡ መጀመርያ ንኸፍሎ፣ ሽዑ ናብቲ ትሕቲኡ ዘሎ እንዳኸድና ክንከይድ ንኽእል ኢና። ስለዚ ናይ መኪና 10 ሚእታዊት፣ 20 ሚእታዊት ንኸፍለሉ እንተሃሊና፣ ሞርጌጅ ናትና ግን 5 ሚእታዊት ጥራይ ንኸፍል እንተሃሊና፣ ነቲ ሞርጌጅ ዘቀላጥፍ የብልናን። እንታይ ደኣ እቲ ልዑል ዝኾነ ኢንተረስት ሬት ዘለዎ መጀመርያ ክሊር ንገብሮ። ብድሕሪኡ ናብቲ ትሑት ዝኾነ እንዳኸድና እንዳኸድና ክንከይድ ንኽእል ኢና ማለት እዩ። ስለዚ እቲ ልዑል ዝኾነ መጀመርያ ኢንተረስት ሬት ምኽፋል ኣዝዩ ኣገዳሲ ይኸውን። ራብዓይ እሱ ማለት እዩ። ሓምሻይ ማለት ኤመርጀንሲ ፋንድ ተዘራሪብናሉ ኢና። ኤመርጀንሲ ናትና ፋንድ ክንሃንጽ ክንክእል ኣለና ካብ 3 ክሳብ 12 ወርሒ። ሻድሻይ ከዓ ሴቭ ኤንድ ኢንቨስት ሬጉላርሊ። ኩሉ ግዜ ደሞዝ ትኽፈል ተኾንካ ኣብቲ ደሞዝካ ዝተዋሃብካዮ ገንዘብ ከተዋፍር ክትክእል ኣለካ። ማለት ናትካ ፋይናንሻል ፍሪደም ክትረክብ ትደሊ እንተኾንካ። ታሽዓይ ከ ኤዱኬሽን፣ ትምህርቲ። ንስኻ ፐርሰናል ፋይናንስ ማለት ተምሃሮ ኢና። ንባዕለይ ኩሉ ግዜ እየ ዝመሃር። እዚ እቲ ዝፈልጦ ሼር ይገብሮ ኣለኹ። ብዙ ሕጂ ዝተፈላለየ ከዓ እንዳተምሃርኩ ክኸይድ ማለት እዩ። ስለዚ ታሽዓይን ኣዝዩ ኣገዳሲ ዝኾነ ነጥብን ከዓ ኤዱኬት ዮርሰልፍ፣ ንነብስኻ ክትመሃር ክትክእል ኣለካ። ኣብዚ ንዝርግሑ ቪድዮታት ዘይትፈልጦ ኣርእስታት እንተኾይኑ ተመሊስካ ትሪኦ፣ ሜቢ ትደግሞ፣ ኣብ ካልእ ከድካ ትሪኦ። ስለዚ ንነብስና ኩሉ ግዜ ኣፕግሬድ እንዳማዕበልና ክንከይድ ኣለና ማለት እዩ። ከምዚ ኣይፎን 4 ዝነበረ ኣይፎን 5 ትገዝእ፣ ኣይፎን 6 እናበልካ ኣፕግሬድ ትገብር፣ ኣብ ዓመት 2 ዓመት ባትሪ ምስ ወደኣ ንሕና ከዓ ባትሪ ክንውድእ ንኽእል ኢና። ዓለም ትምዕብል እያ ዘላ። ስለዚ ምስኡ እንዳተምሃርና እንዳፈለጥና እንተዘይከይድና ኩሉ ግዜ ብድሕሪት ክንተርፍ ኢና። ከነርክቦ ይንኽእል ኢና ሽዑ፣ ምክንያቱ ኣቐዲሙ ከይድና ኣሎ። ብዛዕባ ስቶክ ማርኬት ከይፈለጥካ ብዛዕባ ናይ ክሪፕቶ ካረንሲ ኮንሰፕት ክትርድኣካ ኣይክእልን እዩ። ስለዚ እቲ ቤዚክ መሰረታዊ ትፈልጦ ሽዑ ኣፕግሬድ እንዳገበርካ ወይ ከዓ እንዳለዓልካ ክትልዕል ትኽእል ኢኻ። እንተዘይኮይኑ ነብስኻ ዘይትምህራ እንተኾይንካ ግን ኦፍኮርስ ኣብ ሓደጋ ክተብል ትኽእል ኢኻ ማለት እዩ። ኣየናይ ሓደጋ? ከምቲ መጀመርያ ዝበልናዮ ሓደ ዓርክኻ 5 ሚእታዊት ካብ ዝላትካ ዝበለካ ኣብኡ ኣዋፊርካ ገንዘብካ 10,000፣ 20,000 ገንዘብካ ተጥፍኦ ማለት እዩ። ስለዚ ኤዱኬት ዮርሰልፍ ወይ ከዓ ነብስና ክንምህራ ክንክእል ኣለና ፋይናንሽሊ ማለት እዩ። ግን ኣሕዋት ሓደ ነገር ክንዝክሮ ዘለና ፐርሰናል ፋይናንስ ክንብል ከለና ኢትስ ጆርኒ፣ ጉዕዞ እዩ። ናትካ ጎል ጥራይ ዘይኮነ። ስለዚ ዕላማኻ ምስ ፈለጥካ ነቲ ዕላማኻ ንምህራም ኩሉ ግዜ እንዳፀዓርካ ፔሸንስ፣ ዓቕሊ ከድልየካ እዩ፣ ዲሲፕሊን ከድልየካ እዩ። ብድሕሪኡ እቲ ፍሪደም ዝበሃል ወይ ናጽነት ፍሪደም ኩልና በብሓደ ክመጻና ይኽእል እዩ ማለት። ስለዚ ብዘይ ዓቕሊ፣ ብዘይ ዲሲፕሊን፣ ብዘይ ወርኪንግ ሃርድ ግን ኣብ ንበጽሖ ነገር የብልናን። ስለዚ ግዜ ክወስድ ይኽእል እዩ። እንታይ ደኣ በብቐስታ ቀስ እንዳበልና ግን ኣብቲ ንደልዮ ቦታታት ክንበጽሕ ንኽእል ኢና። ስለዚ ኣብዚ ናይ ሎሚ ገለ ሜላታት ዝረኣናዮምን እቲ ፐርሰናል ፋይናንስ ከመይ ከም ዝሰርሕ ሕጂስ ንእሽተይ ሓበሬታ ንእሽተይ ርድኢት ንኽህልወና ንምባል እያ እዚኣ ቪድዮ ሪከርድ ኮይና። እዞም ኩሎም ዝጸዋዕናዮም ኣርእስታት ሜቢ በብሓደ ከነምጽኦም ንኽእል ኢና ኣብ ቀጻሊ ናይ ፐርሰናል ፋይናንስ። ኢንጆይ እንተጌርኩማ ምስ ኣሕዋት ሼር ግበሩልና። የቐንየለይ።